በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘመን እንኒ ሕምባሻ ከሎ እምኒ ሰንበት ምስ ቅዱሳን 25 ክፋል ዝክረ ጻድቅ ለዓለም ይሄሉ መዝሙረ ዳዊት 112 ፍቅሪ 6 ካብ ዕለታት ሓደ መዓልቲ እቲ ምስ እግዛ ምስ ኣምላኽን ሰብን ምቅላሱ እስራኤል ዝተባህለ ቅዱስ ኣቦና ያዕቆብ ንዮሴፍ ወዱ ናብቶም ኣብ መጓሰ ዝነበሩ ኣሕዋቱ ዮሴፍ ወደይ ኢድ እሞ ንኣሕዋትካ ስንቂ ምሳሕ ኣብፅሓሎም ብምባል ይልኦኾ። እቲ ንልውሃትን ንፍቕርን ትሕትናን ምስ ፈሪሃ እግዚኣብሔር ኮንክቡር ማዕተብ ኣብ ክሳዱ ዝኣሰረ ኮንክቡር ወርቂ ኸዓ ኣብ መዝገብ ልቡ ዘመዝገበ ጻድቕ ዮሴፍ ድማ እሻ ኣቦይ ክኸዶም እየ ብምባል ኣይጸንሐን ትእዛዝ ኣብኡ ንኽፍጽም ምሳሕ ኣሕዋቱ ሒዙ ንዑ ኸዓ ኣብኡ ዘዳለወሉ ስንቂ ሒዙ ይብቀስ። ግዳ ነቶም ኣሕዋቱ ልኡኹ ክፍጽም ኢሉ ሃሰው እንተበለ ሰኣኖም ንዕኦም ክደሊ ግዜ ምስ ምውድኡ እቲ ስንቁ ኣይጸንሐን ይውድኦ። እንተ ንኣሕዋቱ ግን ኣብ ኩሉ ክህልውሉ ይኽእሉ እዮም ኢሉ ዝገመቶ ቦታታት ፈተሸ ግን ወይከ። ጻድቕ ዮሴፍ ስንቁ ወዲኡ ብኾለል ሃሊኹ ደኺሙ ዘፍ ይብል ጥሜት ድማ ጊድኡ ይገብር። ኣዝዩ ስለ ዝጠሜየ ድማ ክሓዝን ጀመረ። ምስኡ ዘሎ ስንቂ ኣሕዋቱ ኣሽንኳይ ብኢሉ ከልዕል ናብኡ ዝማታታ ኣሓሳብ እኳ ኣይነበሮን። በቲ ኣሕዋቱ ብመስኣኑ በቲ ድማ ብጥሜትን ኣብ ከቢድ መዋጥር ሓዘንን ሻቑለትን እንከሎ መልኣኽ እግዚኣብሔር ተገለጸሉ። እቲ መልኣኽ ኦ ዮሴፍ ንምንታይ ተሓዝና ኣለኻ በሎ። ንሱ ኸዓ ኣሕዋታይ ደልየስ ኢነዮም ጠሜ ኸዓ በሎ። ምሳኻ ዘሎ ስንቅኸ ሓተቶ እቲ መልኣኽ። ንሱ ኸዓ እዚ ስንቂ ናተይ ኣይኮነን ናተይ ወዲኦ እየ እየ እዚ ናይ ኣሕዋተይ እዩ ኢሉ መለሰ ጻድቕ ዮሴፍ ብልውሃት። እቲ መልኣኽ እግዚኣብሔር ድማ ሽዑ ንእግዚኣብሔር ዶ እንታይ ይሰኣን ኣለዎ እዩ? ናይ ኣቦታተይ ኣምላኽ ነዚ እምነታት ሕብስ ትቐይረለይ እንተልካዮ ክኾነልካ ይበሎ። ብድሕሪዚ ጻድቕ ዮሴፍ ከምቲ እቲ መልኣኽ ዝነገሮ ኢሉ ጸለየ። እግዚኣብሔር ኣምላኽ ድማ ንጸሎቱ ሰምዖ። ነቲ ኣብ ጥቑ ዝነበረ ኣእማን ድማ ናብ ሕብስ ትቐየረሉ ክሳብ ዝጸግብ ድማ በልዐ። ነዚ ታሪኽን ግዜን ክዝክሩ ከሰንትኑን ከመልክቱን ድማ እዮም ኣቦታትና እቲ ቀደም ቀደም እንእኒ ሕምባሻ ከሎ እምኒ እናበሉ ዝመሰሉ። በረከትን ረድኤትን ኪዳን ናይ ጻድቕ ቅዱስ ዮሴፍ ምስ ኩለና ወትሩ ምስ ኩሎም ህዝበ ክርስቲያን ንዘለዓለም ጸኒዑ ንበር ኣሜን። ብሩህ ቀዳመ ሰንበት ይግበረልና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።